ኣብ ቤትካ ሓደ ነገር ክተምጽእ ወይ ሓንቲ ስራሕ ክትሰርሕ ናብ ሓደ ክፍሊ ተኣቱ ብኡንብኡ ግን እንታይ ክትገብር ከም ዝኣተኻ ይጠፍአካ ኣብ ካልእ እዋን ድማ ኣብ መንገድኻ ትፈልጦ ሰብ ትረክብ ግን ኣበይን መዓስን ከም ትፈልጦ ሙሉእ ብሙሉእ ትርስዖ እዚኦም ፀገማት እዚኦም ኣብ ልዕሊ መብዛሕትኤና ሰባት ክፍጸሙ ይረኣዩ እዮም እዞም ኣብ ላዕሊ ዝጠቐስክዎም ፀገማት ልሙዳትን ናብ ኣልዛይመርስ ዘብጽሑ ምልክታት ክኾኑ ይኽእሉ እዮም ኣብዚ ቪድዮ እዚ በዚ ደረጃ ንሰባት የጥቅዕ ዘሎ ሕማም ምርሳዕ እንታይ ምዃኑን ካብዚ ፀገም ንምውፃእ ዝሕግዙና ብመጽናዕቲ ተረጋገጹ 5 ሜላታት ክንርኢ ኢና ነዚ ቪድዮ ላይክ ብምግባር ጀምር ነዚ ናይ ቁም ነገር ቻነልና ሓድሽ ተኾንካ ድማ ሰብስክራይብ ግበር ኣብ ዓለምና ልዕሊ 55 ሚልዮን ዝኾኑ ሰባት ምስቲ ዲሜንሽያ ዝበሃል ናይ ምርሳዕ ሕማም ይነብሩ ብመሰረት መጽናዕቲ ውድብ ጥዕና ዓለም WHO ኣብ 2024 ካብዚኦም እቶም 60 ክሳዕ 70 ሚእታዊት ብሰንኪ ሕማም ኣልዛይመርስ ከም ዝኾነ ተረጋጊጹ ኣሎ እዚ መጽናዕቲ ወሲኹ ኣብ ዓለም ለኻዊ ደረጃ በብ 30 ሰከንድ ሓደ ሓድሽ ሰብ በዚ ሕማም ከም ዝልከፍ የረድእ መብዛሕትኡ ግዜ ናይ ምዝካር ክእለትና ልክዕ ከም ማሽን ፍጹም ክኸውን ንጽበ እቲ ሓቀኛ ኣእምሮ ወዲ ሰብ ግን በቲ ኣገባብቲ ኣይሰርሕን እዩ ከምቲ ብሳይንስ ተረጋገጸ እቶም ኣዝዮም ብሉሓትን ጥዑያትን ኣእምሮታት እውን እንተኾኑ ነገራት ናይ ምርሳዕ ፀገም የጋጥሞም እዩ እንተኾነ ግን እቲ ፀገም ካብዞም ምልክታት ዝኸፈአን ናብቲ ሕጂ እንሪኦ ምልክት ዝቐረበ እንተኾይኑ ምናልባት እዚ ሕማም ኣልዛይመርስ ክኸውን ይኽእል እዩ ብዙሓት ሰባት ብፍላይ ድማ ኣብ ዝኣረጉሉ እዋን ንእሽቶ ናይ ምዝካር ጌጋ ከም ስም ሰብ ምርሳዕ ክገብርዎ ዝነበሩ ነገር ምዝንጋዕ ወይ ናብ ክፍሊ ኣትዮም ስለምንታይ ከም ዝመፁ ዘይምዝካር ዝኣመሰሉ ፀገማት ናይ ሕማም ኣልዛይመርስ ቀዳሞት ምልክታት ክኾኑ ከም ዝኽእሉ ይፍርሑ ነዚ ፍርሒ እዚ ብትኽክል ንምርዳእ ግን መጀመርታ ኣልዛይመርስ እንታይ ምዃኑ ከመይ ከም ዝጅምርን ካብቲ ልሙድ ናይ ወዲ ሰብ ፀገም ምርሳዕ ብኸመይ ከም ዝፍለን ምርዳእ የድልየና ሕማም ኣልዛይመርስ ጅምር ኣሚለድ ቤታ ተባሂሉ ብዝፅዋዕ ብተፈጥሮ ኣብ ሓንጎል ወይ ድማ ብሬን ተጣቢቑ ብዝርከብ ፕሮቲን እዩ ጥዑይ ዝኾነ ኣእምሮ ነዚ ፕሮቲን እዚ ብቐሊሉ ከወግዶ ይኽእል እዩ ንገሊኦም ሰባት ግን ገና ክሳብ ሕጂ ብዝጽናዕ ዘሎ ምኽንያታት እዚ ፕሮቲን ኣብ ኣእምሮኦም ይከብ እንተኾነ ግን ኣእምሮና ናብዚ ደረጃ እዚ ክሳብ ዝበጽሕ ኣሚለድ ቤታ ኣብ ሓንጎልና እንተተረኸበ እውን እቲ ናይ መዓልታዊ ፀገም ምርሳዕ ከም ዓብዪ ሓደጋ ክቑፀር ኣይኽእልን እዩ ወዲ ሰብ ልክዕ ከም ማሽን ነብሲ ወከፍ ነገር ናይ ምዝካር ግዴታ የብሉን ዝተባሃለሉ ምኽንያት እውን እዚ እዩ ምርሳዕ ኣብቲ ዝለዓለ ደረጃኡ እንተዘይበፂሑ ከም ተፈጥራዊ ነገር እዩ ዝውሰድ ንሕማም ኣልዛይመርስ ፍሉይ ዝገብሮ ሓደ ሰብ ምርስዑ ጥራይ ዘይኮነስ እቲ ዝርስዓሉ ኣገባብ እውን እዩ እዚ ሕማም እዚ ዝጅምር ሂፖካምፐስ ኣብ ዝተባሃለ ክፋል ኣእምሮ ኮይኑ እዚ ክፋል እዚ ሓደሽቲ ተዘክሮታት ናይ ምፍጣርን ናይ ምዝካርን ሓላፍነት ኣለዎ እዚ ክፋል ኣእምሮ እዚ ከም እተጎድአ ክንፈልጥ ንኽእል ኣብ ሓደ ሰብ እዞም ዝስዕቡ ፀገማት ምስ ዝረኣዩ እዮም ሓደ ሰብ ቅድሚ ቁሩብ ደቃይቕ ዝነገረካ ነገር ምዝካር ምስ ዘይትኽእል ወይ ንስኻ ባዕልኻ ንሓደ ሰብ ቅድሚ ቁሩብ ደቃይቕ እተዛረብካዮ ነገር ረሲዕካዮ ደጊምካ ክትነግሮ ከለኻ ብተደጋጋሚ ትሪኦ ዝነበርካ ቦታ ወይ ስፍራ ምርሳዕ ወይ ፈጺምካ ኣብኡ ምንባርካ ዝኾነ ተዘክሮ ዘይምህላው ምስ ሰባት ኣብ ቀረባ እዋን ዘካየድካዮ ምሉእ ዝርርብ ወይ ዓብዪ ኣኼባ ምርሳዕ ስለምንታይ ምኽንያቱ እቲ ማእኸል ተዘክሮ ናይ ኣእምሮኻ ዝኾነ ሂፖካምፓስ መጥቃዕቲ ይወርዶ ስለ ዘሎ ተመክሮታት ብትኽክል ክዕቅብን ክሕዝን ኣይኽእልን እዩ እዞም ዝኣመሰሉ ምልክታት እንተተራእዮም ሂፖካምፓስ ዝበሃል ክፋል ኣእምሮ ይጉዳእ ከም ዘሎ ዘርእዩ ቀለልቲ ምልክታት እዮም ኣልዛይመርስ እናኸፍአ ብዝኸደሉ እዋን ኣብ ክእለት ምዝካር ጥራይ ደዋ የብልን እዩ ንኻልኦት ክፋላት ሓንጎል እውን ከጥቅዕ ይጅምር ንኣብነት ኣብ ውሳነ ምሃብ ፍርዲ ምሃብን ፀገማት ኣብ ምፍታሕን ዝሳተፍ እቲ ኣብ ቅድሚት ዝርከብ ክፋል ሓንጎል ፍሮንታል ሎብ ዝበሃል ክጎድኦ ይጅምር እዚ ማለት ድማ መሰረታውያን ዝኾኑ ምርጫታት ንምግባር ወይ ቀለልቲ ፀገማት ንምፍታሕ ዝኽእል ዓቕሚ እናተጎድኦ ይኸይድ ድሕሪኡ ነቲ ናይ ስፓቲያል ኣዌርነስ ዝቆፃፀሩ ክፋላት ኣእምሮ ይዝርጋሕ እዚ ድማ ሓደ ሰብ ንብዙሓት ዓመታት ዝነብረሉ ከባቢ ክርስዕ ናብ ዝኽእለሉ ደረጃ ይሸጋገር እዚ ድማ ሓደ ሰብ ንብዙሓት ዓመታት ዝነብረሉ ከባቢ ክርስዕ ናብ ዝኽእለሉ ደረጃ ይሸጋገር ወይ ናብ ቤቱ ዘብፅሖ መገዲ ይርስዕ ማለት እዩ ተወሳኺ ነቲ ናይ መረዳድኢ ቋንቋ ናይ ምቁፅፃር ሓላፍነት ዘለዎም ክፋላት እውን ክጎድኦም ይኽእል እዩ ማለት ኣብ እዋን ዝርርብ ትኽክለኛ ቃላት ንምጥቃም ወይ ሓሳባት ንምልውዋጥ የፀግሞ እቲ ጉድኣት ኣብ ሊምቢክ ሲስተም ዝበፅሕ ድማ ብዝለዓለ ደረጃ ናይ ስምዒትን ባህርን ምቅያር የስዕብ ሊምቢክ ሲስተም ማለት ንስምዒትና ወይ ድማ ኢሞሽን ንባህርና ወይ ድማ ቢሄቨር ከምኡ ንተበኩሰና ወይ ድማ ሞቲቬሽን ዝቆፃፀሩልና ክፋላት ኣእምሮና እዮም
ከምቲ ብሳይንስ ተረጋገጸ 200 ካብቶም ብኣልዛይመርስ ተጠቕዑ ብሰንኪ ጀነቲክስ ዝኸሰት እቶም ካልኦት ግዳያት ኣልዛይመርስ ድማ ብዕድመ ዘይምቹ ዝነብረሉ ከባቢ ብፍላይ ድማ በኣነባብሮኦም ወይም ላይፍ ስታይል ኣማካይነት ይጥቅዑ ብሰንኪ ናብሮኦም ንኣልዛይመርስ ክቃልዑ ይኽእሉ እዮም ተባሂሎም ካብ ዝጥቀሱ ምኽንያታት እዞም ዝስዕቡ ቀንዲ እዮም ሓደ ሰብ ነዞም 5 ነገራት ብትክክል ተገንዚቡ ዝትግብሮም እንተኾይኑ በቐሊሉ ርእሱ ካብዚ ሕማም እዚ ክከላኸል ይኽእል እዩ ቀዳማይ ድቃስ መብዛሕትአና ሰባት ንድቃስ ድሕሪ ነዊሕ መዓልቲ ካብ ድኻም ንምዕራፍ ከም ቀሊል ዕረፍቲ ኢና ንሓስቦ ብዙሓት ዘይግንዘብዎ ነገር ግን ድቃስ ንኣእምሮና ወይ ድማ ብሬን እንከላኸለሉ ዓቢ መሳርሒ ምዃኑ እዩ እዚ ድማ ጉድኣት ዘለዎም ጎሓፋት ዘጽርን ነቲ ናይ ነዊሕ ግዜ ናይ ምዝካር ክእለትና ዓቂቡ ዘጽንሕ ሓብትና እዩ ኣብ ንድቅሰሉ እዋን ብፍላይ ድማ ኣብቲ መዳህለሊ ዝኾነ ናይ ለይቲ ድቃስ ጊሊያል ሴልስ ዝበሃሉ ፍሉያት ዋህዮታት ኣእምሮና ናብ ስራሕ ይኣትዉ እዞም ዋህዮታት እዚኦም ነቲ ዘየድሊ ዝተኣከበ ጎሓፍ ኣእምሮና ዘጽርዩልና ልክዕ ኣብዚ ዝደቀስናሉ ዘለና እዋን እዩ እዚ ከይኾነ ኣብ ዝተርፈሉ ማለት እኹል ድቃስ ኣብ ዘይትረኽበሉ እዋን ኣእምሮኻ ብትክክል ንኸጽሪ ዘድልዮ ግዜ ኣይረክብን በዚ ምኽንያት እዚ እቶም ጊሊያል ሴልስ ስርሖም ከይወዱ ይተርፉ እቲ ኣሚለድ ቤታ ድማ ሙሉእ ብሙሉእ ከይጸረ ይተርፍ ማለት እዩ እዚ ጸገም እዚ ሓደ ግዜ ወይ ንውስን እዋን እንተኾይኑ ሓደገኛ ኣይክኸውንን ይኸውን እንተኾነ ግን እዚ ጸገም እዚ ናይ ነዊሕ ግዜ ልምዲ ኮይኑ ዝቕጽል እንተኾይኑ ቀስ በቐስ እቲ ዝተኣከበ ነገር ንሕማም ኣልዛይመርስ ናይ ምስዓብ ዕድሉ ኣዝዩ ልዑል ይኸውን ካልኣይ ኣመጋግባ ብዛዕባ ምግቢ ኣብ ዝለዓለሉ ብዙሕ ግዜ ኣብቲ ኣካላዊ ወይ ድማ ፊዚካሊ ዝህበና ጥቕሚ ኢና ነተኩር ካብኡ ንላዕሊ ግን ብቐንዱ ምግቢ ንጥዕና ሓንጎልና ዝለዓለ ኣበርክቶ ኣለዎ ብሓቂ ድማ ብዙሓት ሳይንሳዊ መጽናዕትታት ከም ዘርእይዎ እቲ መዓልታዊ ንምገቦ ምግቢ ንሓንጎልና ኣብ ምዕቃብ ወይ ሓደጋ ኣብ ምቅላዕ ዓቢ ተራ ይጻወት ንኣእምሮ ጥዑይ ዝኾነ ስርዓት ኣመጋግባ ከም ማይንድ ዳይት ዝኣመሰለ ዝኽተሉ ሰባት ብሕማም ኣልዛይመርስ ናይ ምልካፍ ዕድሎም ክሳብ 50% ክንክይዎ ይኽእሉ እዮም ማይንድ ዳይት እንታይ እዩ እንተኢልካኒ ንጥዕና ሕማም ኣልዛይመርስን ምንቁልቋል ሓንጎል ንምንካይ ተባሂሉ ዝተዳለወ ሜላ ኣመጋግባ እዩ እዚ ስርዓት እዚ ቆጽላማ ኣታኽልቲ ለውዝ ዝርእታት እኽሊ ዓሳ ስጋ ደርሆ ዓልቋይ ዘይተውሊዕ ዝመሳሰሉ ምግብታት እዮም እዚኦም ኩሎም ንጥዕና ሓንጎልና ብዝጠቕሙ ንጥረ ነገራት ዝሃብቶሙ እዮም በኣንቲኦክሲደንት ጥዑይ ዝኾነ ቅብኢ ፋይበርን ቫይታሚናትን ዝተመልኡ እዮም እዚኦም ድማ ንኣካላትካ ካብ ምምጋብ ሓሊፎም ነቲ ኣብ ውሽጢ ኣካላትና ዘሎ ሕበጥ ይንክይዎ ናብ ኣእምሮና ዝኸይድ ምዝውዋር ደም ስሩዕ ንኽኸውን ይሕግዙ ስለዚ ድማ ነቶም ንሕማም ኣልዛይመርስ ኣበርክቶ ዝገብሩ ባዮሎጂካዊ መስራሓት ንምክልኻል ይሕግዙ ማለት እዩ በአንጻሩ ድማ እቶም ኣብ ፋብሪካ ዝተሰርሑ ወይ ድማ ፕሮሰስድ ዝኾኑ ምግብታት ሽኮር ዘለዎምን ብትራንስፋት ዝሃብቶምን ምግብታት ኣሉታዊ ጽልዋ ኣለዎም ማለት ኦክሲዳቲቭ ጸቕጢ የስዕቡ ሕበጥ ይውስኹ ከምኡውን ከም ኣሚለድ ቤታ ዝኣመሰሉ ጉዳት ዘለዎም ፕሮቲናት ኣብ ኣእምሮና ናይ ምእካብ ዕድል ይውስኹ እዚ ኩሉ ነገር ንመብዛሕትኡ ሕብረተሰብ ቅንጦት ክመስል ይኽእል እዩ ግን ኩሉ ነገር ብሓደ ግዜ ክትቀይሮ ኣይድሌካን እዩ ካብቲ ንእሽቶ ነገር ምጅማር ይከኣል እዩ ማለት እውን ምሳሓብ እትበልዓሉ እዋን ተወሳኺ ኣሕምልቲ ምጥቃም ካብ ጠስሚ ወይ ድማ በተር ንላዕሊ ዘይተውሊዕ ምጥቃም ካብ ዝተጠበሰ ድንሽ ወይ ቺፕስ ንላዕሊ ሓንቲ ሕፍኒ ለውዝ ምብላዕ ዓቢ ፍልሊ የምጽእ እዞም ንኣሽቱ ስጉምትታት ቀለልቲ ክመስሉ ይኽእሉ እዮም ምስ ግዜን ዓመታትን ግን ኣብ መንጎ ምዝካር ምድኻምን ምዝካር ምጥንካርን ዘሎ ፍልሊ ኣዝዩ ዓቢ ይኸውን ሳልሳይ ኣካላዊ ምንቅስቓስ ንኣእምሮና ናይ ምዝካር ክእለትናን ንምዕቃብ ኣብ እንሓስበሉ እዋን ብዙሓት ሰባት ሕክምናታት ወይ መድሓኒታት እዮም ዝዝክሩ ንሓደጋ ሕማም ኣልዛይመርስ ንምንካይ ግን ካብ ኩሉ ንላዕሊ እቲ ዝቓለለ መገዲ ኣካላዊ ምንቅስቓስ ምግባር እዩ ኣትሌት ክትኸውን ወይ መዓልታዊ ኣብ ጅም ሰዓታት ክትሕልፍ ኣይድሌካን እዩ መጽናዕትታት ከም ዘርእይዎ ኣብ ሰሙን ካብ 4 ክሳብ 5 ግዜ ን30 ደቂቕ ብእግሪ ምጓዓዝ ጥራይ ዓቢ ለውጢ ምምጻእ ይከኣል እዩ ኣካላትካ ብስሩዕ መገዲ ብምንቅስቓስ ናብ ሓንጎልካ ዝከይድ ምዝውዋር ደም ንምምሕያሽ ናይ ኦክሲጅን ኣቕርቦት ንምውሳኽን ንሓንጎልካ ዝከላኸሉ ኬሚካላት ንኽፈጥሩን ትሕግዝ እዞም ለውጥታት እዚኦም እቶም ልዕሊ ዓቐን ዝኾኑ ፕሮቲናት ወይ ድማ ኣሚለድ ቤታ ጉድኣት ናብ ዘስዕቡ ፕላክስ ቅድሚ ምቕያሮም ኣእምሮኻ ንኽጸሪ ይሕግዝዎ ራብዓይ ጭንቀት ምንካይ ጭንቀት ወይ ከዓ ስትረስ ኣብ ህይወትና ኩላትና ክነወግዶ ዘይንኽእል ነገር እዩ
ማሕበራዊ ህይወት ሓላፍነታት ዘይተጸበናዮም ጸገማት ወይ ሓደጋታት ኣብ ህይወትና ጭንቀት ዝፈጥሩን ዘጋድዱ ነገራት እዮም። ጭንቀት ንነዊሕ ግዜ ብዘይ ዕረፍቲ ኣብ ዝጸንሓሉ እዋን ኣብ ኣእምሮናን ናይ ምዝካር ክእለትናን ልዑል ጉድኣት ከስዕብ ይኽእል እዩ። ንነዊሕ እዋን ንዝጸንሕ ጭንቀት ኣብ እተቓልዐሉ ኣካላትካ ኣብ ቀጻሊ ንቕሓት ይጸንሕ። እዚ ድማ fight or flight ተባሂሉ ይጽዋዕ። እዚ ቀጻሊ ጸቕጢ እዚ ኣካላትካ ልዑል መጠን ናይ ኮርቲሶል ዝተባሃለ ሆርሞን ከፍሪ ይገብሮ። እዚ ሆርሞን እዚ ንሕማም ኣብ ምክልኻል ናቱ ኣበርክቶ እንተሃለዎ እውን ብዝለዓለ ደረጃ ንነዊሕ እዋን ዝጸንሕ እንተኾይኑ ግን ከቢድ ጉድኣት ከውርድ ይጅምር። ብፍላይ ድማ ነቲ ሂፖካምፐስ ዝተባሃለ ክፋል ኣእምሮና ኣዝዩ ጉድኣት ይኾኖ። ሓደ ሰብ ጸቕጢ ንምንካይን ኣእምሮኡ ንምህዳእን ከምኡውን መጠን ኮርቲሶል ንምንካይን ሂፖካምፐስ ንምዕቃብን ነዞም እተረጋገጹ መንገድታት እንተዝገብሮም ይምከር። ቀለልቲ ምንቅስቓሳት ምዝውታርን ዘህድኡ መጽሓፍቲ ምንባብን ኣእምሮኻ ህዱእ ንክኸውንን ንጸቕጢ ብዝተረጋግአ መንፈስ ምላሽ ንክህብን ዳግማይ ከም ዝለምድ ይሕግዝዎ። ካብዚኦም ብተወሳኺ ምስ ኣዕሩኽትኻን ምቾት ዝህቡኻን ሰባት ጽቡቕ ግዜ ወይ ድማ ኳሊቲ ታይም ምሕላፍ ንመንፈስካ ዘሐይልን ስምዒታዊ ደገፍ ዘምጽእን ነገር እዩ። ሓምሻይን ናይ መወዳእታን ሓደስቲ ነገራት ምምሃር ሓቂ ንምዝራብ ህይወት ስራሕ ዝበዝሓ ዝተወሳሰበትን ኣዝያ ኣድኻሚትን እያ። ምናልባት ኣብ ህይወትካ እኹል ድቃስ ንምርካብ ስሩዕ ኣካላዊ ምንቅስቓስ ንምግባር ወይ ፍጹም ዝኾነ ስርዓተ መጋገባ ቀዳምነት ንምሃብ ኣይከኣለካን ትኸውን። በዞም ምኽንያታት እዚኦም ምናልባት ድሕሪ ግዜ ኣሚደል ፕላክስ ኣብ ኣእምሮኻ ብስቕታ ተኣኪቦም ናብቲ ንሕማም ኣልዛይመር ዘስዕብ ደረጃ ክበጽሑ ይኽእሉ እዮም። እንተኾነ ኣብዞም ጸገማት እዚኦም እንተሃለኻ እውን ኣእምሮኻ ንኽለምድ ርእሱ ንክከላኸልን ዘድንቕ ክእለት ኣለዎ። ትኽክለኛ ናይ ኣእምሮ ልምምድ እንታይ ይብካዮ ማለት እዩ። ሳይንቲስት ነዚ ኮግኒቲቭ ሪዘርቭ ምህናፅ ይብልዎ። ኣእምሮኻ በዞም ዝስዕቡ ነገራት ኣብ ዝተፈላልኻዮ መጠን ሓድሽ ክእለት ብምምሃር፣ ሓደስቲ ቋንቋታት ብምፍላጥ፣ ከበድቲ መጽሓፍቲ ብምንባብ ወይ ካልእ ሓድሽ ናይ መዘናግዒ ነገር ብምፍታን ኣብ መንጎ ዋህዮታት ነርቭ ወይ ድማ ነርቭ ሴልስ ሓደስቲ ርክባት ትፈጥር። ነቶም ዝነበሩ ድማ ተሐይሎም። እንተኾነ ግን ሰፊሕን ዝሃብተመን ናይ መራኸቢ መርበብ ማለት ሓያል ዝኾነ ኮግኒቲቭ ሪዘርቭ እንተሃኒጽካ ሓንጎልካ ብቐሊሉ ካልእ መንገዲ ክጥቀም ይኽእል እዩ። ተዘክሮታት ንምብጻሕን ሓበሬታ ንምስራዕን ካልእ መገዲ ይረክብ ማለት እዩ። ብኻልእ ኣባህላ ምልክታት ሕማም ኣልዛይመርስ እንተሃለውኻ እውን ሓንጎልካ ንነዊሕ እዋን ብጽቡቕ ክሰርሕ ይኽእል። ምኽንያቱ ነቲ ዝወርድ ዘሎ ጉድኣት ንምሕላፍ ብዙሓት ናይ መሕለፍ መገድታት ስለ ዘለዎ። ብሓፈሻ ነዞም ስጉምትታት እዚኦም ብትኽክል ብምውሳድ ሓደ ሰብ ንሕማም ምርሳዕ ወይ ኣልዛይመርስ ዝጻወር ኣእምሮ ክሃንጽ ይኽእል እዩ። ናይ ሎሚ ቪድዮና ነዚ ይመስል ነይሩ። እዚ ቪድዮ ተፈቲኻ ጥራሕ ላይክ፣ ስድራ ናይ ዝቆም ነገር ቻነልና እንተዘይኮንካ ድማ ሰብስክራይብ ብምግባር ስድራ ይኹኑ። ይቐኒለይ።